ሒዝካዮ፣ ካብ ፍቕሪ ተሓቢእካ ክኢልካዮ። ዱር ልበይ ማስ በረኻ ኮይኑ፣ ልቢ ሙሉእ ሒዙ ተኸዊሉ። ልብኻ ምሳይ ዘሎ እናመሰለኒ፣ ከማይ ኩን ይብለካ ተመላለሰኒ። ኣብ ገዛ ዱር ልበይ ናሸፈትካ፣ ኣብ ከባቢየይ ደልየ ስኢነካ። ንኽውንነት እናተቓለስካ፣ ክትፍለየኒ እናኸኣልካ፣ ከይጽለል ግዲ ፈሪሕካ፣ ሽፍታ ልበይ ሓዲግ ኮንካ። ሽፍታ ልበይ፣ ሽፍታ ልበይ። ክንራኸብ ደልየ ነይረ። ናይ ደሓን? ናይ ደሓን እዩ። ንመዓስ ማለት እዩ? ሕጂ። ኣርሱ፣ ደሓን ዲኺ? ንጽባሕ ደይ ንገብራ? ኮነ ናትኪ ኣምረኒ ኢኺ እስኺ። ርዝን በሊ። ናይ ሓደ ኩኒ ሓደ ኣኽለኪ እዩ። እንታይ ማለትኪ እዩ? ከልቢ ትኹኒ፣ ሰብኣይ ከ ኣኽለኪ እዩ። ሰብኡት ናይ ትመንጥልና ጥራሕ ናይ ተትርፍና። እንታይ ኢልኪ? ኣነስ ከልቢ? ኣቲ ከልቢ ፈርቓን እዋ። ክጽልኡኻ? ኣቲ እንታይ ኢኺ ዘየለ ትዛረቢ ዘለኺ? እንታይ ክሰዓዓሙ ርኢኽዮም ዝተምላስ ክመጸኪ? ከምዚ ጽዩፍ ስእሊ ርኢኻ ምሽ ዕግርግር ይብለካ? ልክዕ ከምኡ እዩ ተሰሚዑኒ ናቶም ከኣ። ባእ፣ ግደፍና እስከ በጃኺ ኢለኪ። ወላ ምሸት ንምለስ። ኣሮን። እወ ኣሮን። እዋ። እንታይ ደኣ ሰንቢድኪ? ኣይደልን እየ፣ ጽቡቕ ኣለኹ። እሞ ሓራይ እንታይ ደኣ እዩ ደስ ዝብለኪ? ዋላ ሓንቲ። ኦ። ኣነ እኮ ኣርሴማ እየ። ዋ፣ ኣርሴማ ናይ ጽባቐ ዘይትዛረብና? ጽባቐ ብዓይኒ ጠማቲ እዩ። ኣነ ክትባእሲ ነበረክን እዩ ዘዛርበን ዘሎ። ኣነ ይጋገን እየ። ጓል ሓትነኺ እንዳማታ ክትስዕም ከላ ከ ደኣ ተጋጊኺ ዘይትብልያ? እንታይ ኣብ መንገዲ? ኣብ ካፈ እምበር፣ ኣብ ቅድሚ ብዙሕ ሰብ ኣዋሪዳትና። ኣብ ካፈ ደኣ ብምንታይ ተራኺብኪ? ዋ፣ ኣተሓግዘኒ እባ፣ ኣብ ካፈ ደኣ ተቋጺርካ ደይኮንካን ትራኸብ? እኒኣ ትመረ ንምዃኑ ርእሲ ኣለኪ እዩ ስኺ? ትደልየኪ ከም ደላ ደኣ ፈለጥክስ ንምንታይ ትርሕቂ? ዋ፣ ይህ እንታይ ዘጋጠመ ነገር ኣሎ ድዩ? ኣታ ወዲ፣ ምንያት መን ኢኻ ሪኣ? ይህ ዳ ኮሚልካ ዝመነኹኻ መስል ድዩ? ዋ። ኢራ ተኾንካ? እዛ ግናይ ኣብ ብሎክ ሊስት እትያትኒ። እዋይ ኣሮን፣ እዋይ፣ እዋይ ኣሮን ተዋሪድካ። ደሓን ኣይትሕረቕ እስኻ። ኣብ ብሎክ ምእታው ደኣ ኖርማል እንድዩ። ኣታ፣ ኣታ ብዓቢኡ እቲ ክብርና ኸ? ዋ። ኣታ ንዓይ እኮ ኣብ ዕምረይ ሙሉእ እኮ እያ ጓል ንዓይ ብሎክ እትያትኒ ዘይትፈልጥ። ደሓን፣ ደሓን፣ ሕጂ ብሎክ እትያትካ ኣላ፣ እስኻ ስቕ በል። ደሓር ከኣ ዝኾነ ነገር ምስ ክብርኻ ኣይተተኣሳስሮ። ባዕለይ ክድውለላ እየ ደሓን። ኣይተቐበለትካን? ንዓይ እኮ ብሎክ የእተውትንን፣ ግን ኣይተቐበለትንን። ዳናይ ዓርከይ፣ በጃኻ፣ በጃኻ ሓግዘኒ። ክልተ ፍቑራት ብሰንከይ ክበኣሱ ኣነ ኣይደልን እየ። ኩሉ ነገር ስኻ ተረዲእካዮ ዶ ኣሎ? ኣረ ዓርከይ፣ ኣነ እኮ ክሕግዘካን ከማኽረካን እየ ዝኽእል እምበር፣ መፍታሕ ተኾይኑ ክልቴኹም ኢኹም ክትፈትሕዎ ትኽእሉ። ኣታ ዳናይ ዓርከይ፣ እስኻ ተሓይሸ ኣተሓሳስባ ካባናስ ዝሓሽካ ኢኻ እስኻ። እስኻ ካባና ትልቢ። ንዓና ደኣ ትርእየና እንዲኻ ዘለኻ፣ ኩሉ ነገርና በቃ ካብ ጌጋ ናብ ጌጋ፣ ካብ ጌጋ ናብ ጌጋ። ዋ፣ ኣታ ግደፈና እንዳ ኣሮን ዓርከይ። ካባኹም ተዝልብም ደኣ ቀደም ጉዳይ ዘይፈትሕ። ኢሂ፣ እስኻ ኸ እንታይ ጉዳይ ኣለካ ድዩ? ዋ፣ እንታይ ጉዳይ ኣለካ ድዩ ትብል ኣለኻ? ጉዳይ ደኣ መሊኡ። ናትኩም ጸገም ክንፈትሕ እኳ ኢና ጉዳይና ረሲዕና። እሞ ንገረና እንዶ ክንፈትሖ። ዕርክነት እኮ ቀንዲ ትርጉሙ ምትሕግጋዝ እዩ። ኣታ ኣሮን ዓርከይ፣ ንስኻ ደኣ ጉዳይካ ደይፈታሕካስ ጉዳየይ ክትፈትሓለይ? ደሓን፣ ደሓን፣ ደሓን ዝዓርከይ፣ ጉዳየይ ባዕለይ ይኽእሎ እየ። ንስኹም ሽግርኩም ተትፈትሑለይ ግን ጉዳየይ ምገበርኩ ኣነ። ዝኾነ ሰብ ኣብ ደይ ጉዳይ ለባም እዩ። ደይ ውሽጣዊ ጉዳይና እዩ ከቢድና ዘሎ እምበር፣ ኣብ ደገ ደኣ ከመይ ኢልና? ኣይ፣ ኣረ፣ ኣረ። ዘረባ መቸም ገዛና ጥራይ ይብስረና። ኣንታይ ደኣ ጠፊእኪ? እዛ ክረምቲ ከይተወደአት ከላ እባ ክንረኸብ። እስከ ጽፍሪ ክድእኒ። ዋ፣ ይሄ ደኣ ጽፍሪ ደሊኽዮ? ኣርሱ፣ ትበሓና ጨረት ዝተሃራረም ኮንኪ ፈሪሕናኪ እኮ። እሞ ፈሪሕኪ ኢኺ ጠፊእኪ ቀኒኺ? እወ። ጁዲ፣ እሞ ተፈሪሐ እየ ዘለኹ። ሰብ ይፍራሕካ እምበር ኣይንዓቕካ እዩ ነገሩ። እወ፣ ምፍራሕ ጥራይ። ብፍላይ ኣብ ፋሚሊና ምሒር ስንባደ ኢኺ ኣእቲኽልና ዘለኺ። ትማሊ ናብ ጓል ሓትነይ፣ ሎሚ ኸኣ ናባይ ዶ እንዳበልኪ እየ ዝመጽእ ዘለኹ። ደሓን ዶ ኮይና እታ ሓፍትኺ? እንድዒ ረኸብኳን። ከምዘን ናይ ረስሊን ኣዋልድ ኮንኪ እኮ ኢኺ ትስምዕኒ ዘለኺ። መወዳእቱ ናብ WWE ጸሪኺ። እንታይ ደኣ ነብስኻ ምክልኻል እዩ። ክሳዕ ሃብቲምና ቦድጋርድ ገለ ንቖጽር፣ ባዕልና ነብስና ክንከታተል እንታይ ደኣ እሞ። ኦይ፣ ናትኪ ነብሰ ምክልኻል ኣይኮነን። ናትኪ ደኣ ነብሰ ኣፍቃሪ ምክልኻል እኮ እዩ። እዋ፣ ሎም ደኣ እሞ ኣወዳት ንሪኦም ዲና ዘለና? ዘይተሓዙ። እንዳተባኣስካ ከማን ጋዶ እዩ። እይ፣ ኣነስ ከምዚ ይፈቱ። ተባኢስካ ተመናጢልካ ዝመጽእ ፍቕሪ ፍቕሪ ኮይኑ ይስምዓኒ። እውይ፣ ኣነ ኸኣ ተመናጢልካ ገለ ዝመጽእ ወዲ እየ ዝፈቱ። ኣነ ሕጂ ንሓደ ወዲ ክልተ ሰለስተ ኣዋልድ ዝፈትዎ ተርእየ፣ ነቲ ወዲ ማራ ጽልእ ገለ የብሎ። ከምዚ ህልኽ ናይ ፍቕሪ ገለ መለ ኣይፈቱን እየ፣ ጽላል ማለት ከምታት። እንድሕር እቲ ወዲ ብዙሓት ኣዋልድ ገለ ዝጥምትኦ ኣለዋ፣ በቃ እሱ እዩ ማለት ራይት ፐርሰን። በቃ ሽዑ ካብዘን ኩለን ኣዋልድ ምንጥል ኣቢልካ እስኻ ትወስዶ። መሊኦም ኣሽሓት ኣወዳት ከለዉስ ተኾይንካ ኢኻ እሞ ብሓደ ወዲ ክትበኣስ። እዚ ፍኹሰት እዩ። ነወዳት ከኣ እዚታት ዘሻድኖም ትፈልጢ። ሓደ እኳ ተዘይበልኩስ ግን ይመሳሰሉ እዮም። ንስኺ እንታይ ትብሊ ኣለኺ? እቲ ኩላትና ኣዋልድ ንምነዮ ወድስ ሓደ እዩ ትብሊ ኣለኺ? እስኺ ዊርድ እንዲኺ፣ ናይ ኣዋልድ ገለ የብልክን። ኣነ እንታ ጓል ሓትነኺ ግን ሓደ ኢና። ኣብ ኣሮን ተባኢስናስ ኣብ ሰናይ ከኣ ሕጂ መሊስና ተራኺብና። ምስ ሓሳብካ ኣነ ይሰማማዕን እየ። ናተይ ሕጂ ከም ናትኪ ኣይኮነን። ኣነ ኸኣ ክልቲኦም ዘይኣትዉለይ። ወላ ኣወዳት ተዝውድኡ ነብሰይ ምስ ኣሮን ወይ ምስ ሰናይ ቀሪጸ እያ በሃልቲ ይፈልጥ። ፋራ ኾንኩሞ። ኣነ ኸኣ እቲ ዳናይ ኬፍ ድይህብኒ። እንታይ እሞ ንስኺ ተዘይፈተኽዮም መሊአን ኣዋልድ ዝፈትዎ ኣለዋ። እተን ከማኺ ኦዳ ኣዋልድ ደኣ ፈትወኦ እወ። ግዳ ካብ ዘከርናዮ ለንቅነ ኸኣ እንታይ ደልዩኒስ ዝደዋወለለይ ኣሎ። ናይ ደሓን? እንዴ ንራኸብ እዩ ዝብል እሱ ደኣ። እሞ ዘይትረኽብዮ እንታይ ጸገም ኣለዎ? ኣነ ደኣ መጀመርታ ንዓኺ ከፍቅረኪ ኢለ። ንዓይ ደኣ እንታይ ክተፍቅድኒ? ዋ፣ መሓዛይ፣ ዘይተወደአ ጉዳይ ኣለኩም። ብዓቢኡ ኸኣ ትፋቐሩ ኢኹም። እንተኾንናኸ? ዋ፣ ሄሪ፣ እንታይ ደኣ ተዋጥርኒ? ደስ ዘይብለኪ ከይኮን ምርኻብና እየ ዝብለኪ ዘለኹ። ብምንታይ ከም ዝደልየኪ ቅድም ባፍለጢ። ብኻልእ ጉዳይ ሕጂ ደልዩ ክኸውን። ወድን ጓልን እኮ ግድን ብዝኾነ ምኽንያት ይራኸቡ ማለት ኣይኮነን። ካልእ ደልዩ ክኸውን እሱ። ኣነስ ዘይኣምን። ወድስ ብዘይ ዝኾነ ምኽንያት ኣይቆጽረካን እዩ። ወይ ፈቲካ ኣሎ፣ ወይ ነብስኻ ፈትይዎ ኣሎ። በቃ ናብ ዓራት ገለ ዝጎየ ኮይኑ እዩ ዝስምዓኒ። እሞ ጌጋ ኣተሓሳስባ። ከምዝን ወዲ ከምዝን ዝቖጸሩኺ ወዳት ደማሚርኪ ዲኺ 100 200 ንፍቕሪ ሓቲቶም ንገርኪ ተዕልሊ? በሊ እንዳናይ ከኣ ምላእ ኣቢልኪ እትውያ ከምዝኦም ሓይትኒ ኢልኪ መዝግብዮ። ዋ፣ ኣነ ደኣ ክንደይ ኣወዳት ትደልዩኒ? ነዚ ከኣ ሓይትኒ ገለ ክብሎ ግዳ ከይረሳዕኩልኪ ከለኹ ከምታ ናይ ጓል ሓትነኺ ገይረ ኣይስዕሞን። ወላ ብሓንሳብ ሕደሩ፣ ዝስምዓኒ የለን ሄርሜላ። ኪዳና፣ ከይጀመርኪ ከማን ቀኒእኪ። ኣይቀንእን እየ። ወሸለ ተዘናጊዕኹም ጥራሕ ገጹ ከይተበላሽዮ ተጠንቀቒ ጽቡቕ ወዲ። ዋ፣ ስርዓት ተዘይገይሩ ደኣ ኣርሴማ መን ምዃነይ ከፍልጦ እየ። ግዳ ክድውለሉ ሕጂ። ኣብቲ ምቕባል ከኣ እዩ። ዘይትፍተኒ ሰብኪ። The number you have dialed is not answering. በሊ ብምድዋል ጦቕ ከምዛ ዘየበለንስ ንቕባል ኣብዩኒ ሰብኣይኪ። ሄሎ ኣርሴማ። ሄሎ ዳናይ። ኣቲ እንታይ ደኣ መዓስ ከም ንራኸብ ክነግረኪ ኢልኪ ህልም ኢልኪ ጠፊእኺ። ደዊለልካ እኮ ኣይተቐበልካን። ንሱ ደኣ ሕጂ እንድዩ። ኣነ ግን መዓልታተይ ተጸብየኪ። ቢዚ ቀንየ። ከይጠዓመኒ እሞ ከመይ ገይረ እየ ክነግረካ? ክረምቲ ከመይ ኣሎ? ደሓን ድዩ? ጽቡቕ። ከመይ ኣሎ? ጽቡቕ። ተስተማቕርዮ ዶ ኣለኺ? እወ፣ ዳናይ፣ ኣነ ግዜ የብለይን። ቀልጢፍካ ቦታን ሰዓትን ንገረኒ። ክረምቲ ዶ ግዜ ገለ ይትበለኒ ንዓይ። ኦኬ፣ በቃ ሕራይ። ቦታን ሰዓትን ቴክስት ክገብረልኪ እየ እሞ፣ ሽዑ ናብኡ ትመጽእ ነይ። በቃ ቻው። ኣታ፣ እንታይ እያ ትኸውን ዘላ እዛ ቆልዓ ኣታ? ምስ ኩሉ ሰብ ትጓነጽ? ተመዲዓ ብዲኣ እታ እዚኣ። ሓትነይ ከመይ ቀነኒቱ? እንድዒ ፈለጥኩ። ዋ፣ ይሄ ደኣ እንተኾንኪ? ደቂ ሓትነይ ምስ ኣቦኦም ከመይ ኣለዉ? ኣይፈለጥኩን እኮ ኢለኪ። ኪዲ ንኣርሴማ ሕተትያ። እዋ፣ ንኣርሴማ ደኣ እንታይ ኢለ እየ ዝሓታ? ብዛዕባ ሓትነይ ንዓኺ እምበር ንኣርሴማ ደኣ እንታይ ኢለ እየ ዝሓታ? ኣርሴማ እያ እኮ ጓል ሓትነኺ። ኣነ ኸኣ ጓና። ኒቱ ብዛዕባ እንታይ ትዛረቢ ኣለኺ? ኣነ እንታይ ገይረኪ ድየ? ንስኺ ደኣ ዋላ ሓንቲ ኣይገበርክንን። ኣነ እየ ጌገኛ። ዝኾንክዮ እንዶ ትዛረቢ እንተኾንኪ ኢኺ ጎቦ ጎቦ ትብሊ ዘለኺ። ኣነ እሞ ጎቦ ጎቦ ዘይብል ትኽ ብትኽ እየ ዝዛረብ። ንዓኺ ብግብጃ ምዕዳመይ ህይወተይ እኮ ኮምፓስ ኣጥፊእክሉ። ኣኽቢርኪ ዓዲምክኒ። ኣነ ኸኣ ኣኽቢረኪ መሓዛ ሒዘ ኣብ ጎንኺ ውዒለ። ሄርሜላ፣ ጻድቕ ክትኮኒ ትምሰሊ። ምኽንያቱ ጻድቕ ኣይኮንክን። ጻድቕ እየ እሞ ዘይበልኩኺ? ሰብ ይጋገ ይእረም። ኣብ ህይወት ከኣ ከምኡ ከም ዘጋጥም እፈልጥ እየ። እዛ ምስ ኣሮን ዝተጋገናያ ጌጋ ሰቲርክኒ ኔርኪ ተትኾኒ ኣርሴማ ኣይምሃረመትንን፣ ምስ ሰናይ ዘለኒ ፍቕሪ ከኣ ኣብ ኣፍ ደገ ውድቀት ኣይምበጽሐን። ተረድእኒ እሞ፣ ኣነ እኮ ንዓኺ ሰቲረኪ እየ። ንስኺ ሓፍተይ ኢኺ፣ ከመይ ገይረ ኣሕሊፈ ክህበኪ? ኣበይ ክትሰትርኒ ደኣ? ኣሕሊፍኪ እምበር ንጓኖት ሂብክኒ። ኣሕሊፍክስ ንጓኖት ሂብክኒ። ኣነ ንዓኺ ሰቲረኪ እየ። ናይቲ ኣሮን የሕሪቕኒ። ምሳኺ እንዳተሰዓዓመ ምስ ኣርሴማ ፍቕሪ ክቕጽል ከኣ ኣይተዋሕጠለይን። ንኣርሴማ ከም ዘየፍቅራ ንኸተረጋግጽ ኢለ እየ ነጊረያ። ከም ዝስዕብ ከኣ ኣይመሰለንን። ንዓኺ ሰቲረኪ እየ። ንኣሮን ግን ኣቃሊዐዮ እየ ዲኺ ትብልኒ ዘለኺ? እወ ኒቱ ሓፍተይ፣ ሕጂ ተረዲእኽኒ ኣለኺ። ሄርሜላ፣ ኣተሓሳስባኺ ውሒድኒ። ከምዚኣ ኣተሓሳስባኺ ንኣሮን ኣቃሊዕክዮ ማለት እኮ ንዓይ ኣቃሊዕኪ ማለት እዩ። ምስ ንያት ተሰዓዒሙ እዩ እኮ ክበሃል። ዋ፣ እሞ ኣርሴማ እንዳተበደለት ስቕ ኢለ ክርኢ ነይርኒ? ኣነ ዶ ቀርበኪ ዋላ ኣርሴማ? ንሳ መሓዛያ፣ ንስኻ ጓል ሓትነይ ኢኺ። እቲ ምቅርራብ ከመይ እዩ? ብዝምድና ተኾይኑ ኸኣ ንስኺ ሓፍተይ ኢኺ። ንስኺ ደኣ ኣብ ካልእ እንዲኺ ዘለኺ። ኣርሴማ ንዓኺ ትቐርበኪ። ክገርመኪ ኸ፣ ኣብ ጸገምክን ሽግርክን መን ሰብ ከም ዝኾነኪ ረሲዕኪ ኣለኺ። ኒቱ፣ ኣዚኺ ሓሪቕኪ ኣለኺ። ህድእ ኢልኪ እንዶ ተዛረቢ። ድላይኪ ምስ ገበርክስ ህድእ በሊ ኢልኪ ትምዕድኒ? ክሃድእ ደሊኺ ነይርኪ ተትኾኒ ወረ ኣይመቀባበልክን። ንከባበር እባ። ኣነ መቀባበሊት ወረ ኣይኮንኩን። ክትፈልጢ፣ ንስኺ ኢኺ ከኣ ንኣሮን ኣጋጊኽዮ። ንስኺ ኢኺ ስሒትክዮ። ዋ፣ ሕጅስ ከኣ መስሓቲት ኢልኪ ትውንጅልኒ ኣለኺ? ምውንጃል ዘይኮነ ናትኪ እየ ሂበኪ ኣነ። እዛ ጉዳይ ባዕልኺ እንዲኺ ፋሕፋሕ ኣቢልክያ፣ ግድን ክተዕርያ ኣለኪ። ግድን ክተዕርያ ክጽበየኪ እየ። ኣነ ዘበላሸኽዎ ጉዳይ ክሳብ ዘይብለይ ዘዕርያ ከኣ ዋላ ሓንቲ የለን። ከተፈራርሕኒ ከኣ ኣይትፈትኒ። ኣነ ምስ ሰናይ ተተባኢሰ ብሰንክኺ እንድዩ? ምስ ሰናይ ተተባኢሰ ከኣ ምሳኺ ዘለኒ ሕውነት ንዘለኣለም ክበትኮ እየ። ሰላም ሰላም፣ ኣብ ኩሉ ኩርናዓት ዓለም ዘለኽን ዓማዊልና፣ ናብ ቶፕ ቢዩቲ ሕጂ እውን ከም ልሙድ ብመሰረት ጠለባትክን ሓድሽ ፕሮዳክት ሒዝናልክን መጺና ኣለና። ኩሉ ዓይነት ዊግ ብደስ ዝበለክን ሕብሪ ካብ 18 ክሳብ 32 ኢንች ዝበጽሕ ኣብ ውሽጢ ሓንቲ ደቂቕ ጌርክንኦ ናብ ደስ ዝበለክን ቦታ ተጸባቢቕክን ክትጥቀማሉ ትኽእላ ኢኽን። መዓዝ ጥራሕ ባንድል፣ ሄር ክሊፕ፣ ፖኒተል እውን ኣዳሊናልክን ኣለና። ናብ ቶፕ ቢዩቲ ይኹን ምርጫኽን፣ ኣብ ደስ ዝበለክን ናብ ደስ ዝበለክን ቦታ ኣብ ሓጺር እዋን ክነብጽሓልክን ንኽእል ኢና። እንታይ ደኣ ምሸት ክረኽበኪ ተበልኩ ክትኣቢ? ቀትሪ እሞ እንታይ ኮይነካ? ቀትሪ ካልእ ደይ ንራኸብ? ኖ፣ ኣንዳ ምስ ዘሎ ጸሓይስ ምሸት ምሓሸና ኢለ እየ። ኦ፣ እሞ ኣነ ኸኣ ምስ ወዲ ምሸት ምርኻብ ኣይፈቱን እየ። ዋ፣ እይ ንምንታይ? ርዱእ እንድዩ፣ ከመይ ገይረ እዩ ዝጠፍኣካ? ሓደጋታቱ እዩ ዝኸፍኣካ። ኣይሓዝኩኹን። እንታይ እዩ ሓደጋታቱ ከፍእ ማለት? ጸልማት ደኣ እሞ ጸልማት እንድዩ ታዳናይ። እንታይ ጽቡቕ ከየጋጥም ኢልካ ኢኻ ንዑ ትምነዮ? እዋ፣ ንስኺ ከ ትፈርሒ ዲኺ? ገዛኺ እኮ ናይ ግድን እዩ ከፋንወኪ። ምሽ ዶ? ከተፋንወኒ ከኣ ትሓስብ ኢኻ? ክገርመካ እዛ ሽጣራ ቀደም እየ ዝፈልጣ። ኣቲ ናይ ምንታይ ሽጣራ እዩ? መብዛሕትኦም ድሁላት ኣወዳት እንታይ ይገብሩ መሲልካ? ከነፋንወክን ኢሎም ምሽ ገዛኻ ከብጽሑኻ ከዱ፣ ኣብታ ጸልማት ሽዑ ኣዘንጊዖም ስዕሙኻ። ንስኹም እኮ ኣይትሰኣኑ። ኣዘንጊዕካ ሰብ ዝሰዓም? መቸም ካብቶም ኣዘንጊዖም እምኒ ገይሮም ዝኸትሩ እቶም ኣዘንጊዖም ዝስዕሙ ይሕሹ። ኣይሕሹን እዮም። ኩሎም ከተርቲ እዮም። እንታይ ከ ኬፍ ሂብኩም ወደይ ኣዘንጊዕኩም ክትስዕሙ? እዋእ፣ ኣታ ሓፍተይ፣ ነቶም ኣዘንጊዖም ዝስዕሙ ሕተትዮም። ንዓይ ዲኺ ትሓትኒ? ኣላ ንስኻ፣ ንስኻ ደኣ እሞ ንመን ኢኻ ፕሮ ፕሮ ትጻወተሉ? ኣነ እሞ ብዝኾነ ወዲ ደይ ስዓም? ኪድ ሕተት፣ ማይ ነፍሒ ምሉእ ሕተት። ኣርሴማ ስዒመያ ዝብለካ ሰብ እንድሕር ኣልዩ ሓሳዊ ትብሎ። እንታይ ግዜ በዚሕኒ ደኣለይ ንኣርሴማ ስዒምኩማ ትፈልጡ ዲኹም ኢለ ዝሓትት? ግን ክልተ ዝፈልጦ ሰባት ትፈልጥ እየ፣ ኣሮንን ሰናይን። ምስቲ ሓደ ከማን ከይተዛረብኒ እስኪ በጃኺ ኢለኪ። እንታይ ካልእ ትብል? የሕዲረያ ገለ ድዩ ኢልካ? ሓሳዊ በሎ፣ ነቲ ከምኡ ዝበለካ ሕራይ። እዋእ፣ ዘይበልኩ ኩሉ ባዕልኺ ክትውድዮ ዘለኺ። ሕጂ እንታይ? ኣዘንጊዐ ከይስዕመኪ ዲኺ ምሸት ምርኻብ ኣቢኽኒ? እንድዒ። ክትፈልጢ፣ ምሽ ክስዕመኪ፣ ኣብዚ ከማን ዘይከውን ኮይነ እየ ኮፍ ኢለ ዘለኹ። ስቱፒድ። ኣታ ኣስምዓኒ፣ ኣይትጻረፍ እባ። ክጽረፍ ኣይመጻኹን ሕራይ። ዝበሃል ተለካ በለኒ እሞ ኸይድ። ዋዕ! ብሰንኪ በዓል ኣሮን እምበር፣ ኣነ ምሳኺ ንሓንቲ ደቂቕ ከማን ኮፍ ክብል ኣይደልን እየ። ዋእ፣ እዚ ሰላምታ ናይዚ ጌር ከማን ዘይከውን ኮይኑኒ። እወ፣ እወ፣ ኣነ እውን ኣይደልን እየ። ከምቲ ኣብ ማይ ነፍሒ ረጊጽካ እንትኸይድ ዝነበርካ፣ ሕጂ እውን ከምኡ ክትቅጽሎ እየ ዝደሊ። እንታይ እዩ፣ እዚ ናትካ ሰላምታ መንግስተ ሰማይ ገለ ዘእቱ እዩ ዝመስለካ ምሽ? ስምዕኒ፣ ከም ሰብ ግን ኣገባብ ክትገብሪ ደስ ምበለኒ። ኣዘራርባኺ ኣገባብ ጎድሎ ኣሎ። በዚ ትዛረብዮ ዘለኺ ንረዳዳእ ኣይመስለንን፣ ሕራይ? ዋይ፣ ዳናይ ደኣ እሞ ንዓይ ስነ ስርዓት ግበር ዘይትብለኒ። ተሃዊኸ እንድየ ዘለኹ፣ ዝበሃል በለኒ እባ ክኸይድ። ምስ ኣሮን ከም ዝተባኣስኩም ሰሚዐ። ሕማቕ ተሰሚዕኒ። ሕጂ እሞ እቲ ኣሮን ድዩ ለምነለይ ገለ ኢልካ? ኣቲ ማዕረ ክንድዚ ኣይትትረሪ። ጌግኡ ኣሚኑ ኣሎ፣ ይቕረ ግበርሉ። ድላዩ ገይሩስ ይቕረ? እንታይ ክዓብሰለይ ንዓይ ይቕረ? ድላዩ ምሽ ገይሩ? ልዕሊ ይቕሬታ ደኣ እንታይ ክብለኪ ደሊኺ? ልዕሊ ሶሪ እንታይ ዝበሃል ኣሎ ድዩ? እሞ ኣነሲ ይቕሬትኡ ይቅበል ድየ? ምስ ፈኪስ ሰብ ከዓ ክዕረቕ ኣይደልን እየ። ስምዕኒ፣ ኩሉ ሰብ ይጋገ እዩ። ንኹሉ ገዲፍኪ ግን ይቕረ ግበርሉ ነዚ ወዲ። ኣይብለሉን እየ። እሙን ከማን ዘይኮነ፣ በቃ መምስ ዝረኣያ ኣዋልድ ዓይኑ ክነጥር። ዋእ፣ ኣቲ ሓፍተይ፣ ናይ ሰብ ጥራይ ዘይኮነ ናትኪ ጌጋ ከኣ እባ ዘክሪ። እሄ፣ እንታይ ትፈልጠለይ ጉድለት ኣለካ ድዩ? ንሰናይ ኣይገድፈካን እየ ክትብልዮ ከለኺ ብእዝነይ ሰሚዐኪ። ንስኺ እውን ዘይከውን ኮይኑኪ ኢኺ እምበር፣ ምስ ሰናይ ሕቡእ ዝምድና ትደልዪ ኢኺ። እየ እሞ ሕጂ እንተ ፈከርኩሉስ ንዓኻ ንዳናይስ እንታይ ሓቢጥካ? ዋእ፣ ኣቲ ሓፍተይ፣ ኩሉ ጉድኪ ንሄርሜላ ከይነግራ ንሰታተር ሕራይ። ሃ፣ ኣታ ኣነ ንስኻ እንታይ ኢና ንሰታተር? ናይ ኣሮን ናይ ንያትን ንሰናይ ከይትነግርዮ መታን። በል ካብኡ ትሕለፍ ንሰናይ ከዓ ክነግሮ እየ። ፍቕሮም ሓዊ ይኾን ኣለዋ ባርዕ ኣይኣትዎን። ንዓኻ ከዓ ክርእየካ እየ ተጸበየኒ ሕራይ። ኣቲ ቀስ እንዶ በሊ። ክትፈልጢ ከዓ ኣነ ሰናይ ወይ ከዓ ኣሮን መሲለኪ ከይከውን ሕራይ። ብኣገባብ ዝዛረበኪ ኣለኹ፣ ብኣገባብ ትምልስለይ። ኣታ ኺድ፣ እንታይ ኣገባብ ክትፈልጥ እስኻ? ሰብኣይ ኢኻ ሕራይ ዶ ናይ ሰብኣይ ግበር። ዘይተወደአ ጉዳይ ኣለካ ጉዳይ ሄርሜላ። ብዛዕባኡ ሕሰብ። ካብ በዓል ናይ በዓል ኣሮን ወላ ሰናይ ገለ ዘራይ ትኾን። ዓቢ ቆልዓ። በይ ወደይ። ዋእ። ኣታ ከመይ ዓይነት ፌንጤ ጋር እያ እዚኣ? ዋእ። ኣብዚ ሰብ ከይርእየኒ እምበር ነዚኣ እኮ ግስምስም እኮ ኢኻ ተብላ። ከመይ ዓይነት እያ ወደይ? ባእ፣ ኣታ ኣሬ ዓርከይ፣ ኣብ ገለ ኣእቲኻኒ። ዋታ እንታይ ዓይነት ነጂስ ዝኾነት ጓል እያ እታ? እንታይ ደላትካ? ዋ፣ እንድዕላ ድያ? ዋ፣ ቁሩብ እኮ እያ ክብረት ሰብ ደይብላ። ኣነ ዝገርመኒ ዘሎስ ሄርሜላስ ከመይ ገይራ እያ ነዚኣ መሓዛ ኮይና? ናይ ሄርሜላ ተገሪምካ ከመይ ኢለን መሓዙት ኮይነንሲ፣ ናተይ ከኣ ከመይ ኢለ ከም ደፍቀርኩ ኣርሚምካ ኣሎ ማለት እዩ። ኦይ፣ ናትካስ ኣይገረመንን፣ ግን ኣደንጊጽካኒ ኣሬ ዓርከይ። ኢሂ ደኣ ደይገርመካ? ፍቕሪ ደኣ ሓደጋ እንድዩ። መዓስ ተፍቅር፣ ኣበይ ተፍቅር፣ ንመን ተፍቅር፣ ኩሉ ሃንደበት እዩ ዝዓርከይ። ምሕዝነት ግን መሪጽካ ኢኻ ተምጽኦ። ዋእ፣ ሄሪስ ከመይ ገይራ እያ ነዛ ጓል ቀሪባታ? ኣየ ዳናይ ሽኮር። ኢዳ ደንጊጽካለይ። እንታይ ደላትካ? ይድንግጸልካ ወ። ኣነ ዝዓርከይ ዝተጸለለ ሰብኣይ ተርእየ፣ ብሰንኪ ሰበይቱ ዝተጸለለ ኮይኑ ይስምዐኒ። ኣሬ ዓርከይ፣ እርግምቲ ጓል ተጸልለካ ኮይኑ እዩ ዝስምዐኒ። ዋእ፣ ፈሪሔታ። ዋእ፣ ምስዛ ጓል ብጥዕናኻ ዝቕኒ ኮይኑ ይስምዐኒ ኣነ። ስለ ዘፍቅራ እምበር ሓያር ምዃና ደኣ ርድኣኒ እንድዩ። ምሽ ኣለካ ከምዚ ናይ ኣወዳት ማራ ትሪ ኣለዋ። ዋእ፣ ወሪድዎም ኣወዳት። ዋታ እዚኣ እኮ ነብሪ እያ። ንያት ምስኪን ደኣ እንታይ ክትገብራ ነዚኣ? ኣታ በዓል ኒቱ ደኣ ብጀካ ሰሓቕ ወላ ሓንቲ ደይፈልጣ። ካልእ ፈልጣ እዚአን። ፈሊጠንስ ንዓና ከማን ኣብ ደይንፈልጦ ሽግር ኣእቲናና ኣለዋ። ኣታ ዳናይ ዓርከይ፣ ብሰንካ ክንደይ ጣጣ ድዩ መጺእኒ ዘሎ? ኣሬ ዓርከይ፣ ንንያት ጥራይ ተልግበላ እቲ ጌጋ። እቲ ጌጋ ናይ ክልቴኹም እዩ። ንስኹም ከ ክልቴኹም ክትስከምዎ ኣለኩም። ሓራይ፣ ቁሩብ ከ ኣይረዳእካን? እንታይ እንታይ ተባሂሉ? ክላእ፣ ኣበይ ክንረዳዳእ ኢኻ? ተባኢስና እምበር። ናይ ምርድዳእ መንፈስ ከም ዘይብላ ደኣ ጽቡቕ ገይረ እንድየ ዝፈልጣ። እምበር ገርመካ እዛ ዓርከይ፣ ውሽጣ እኮ ማራ እዩ ጻዕዳ። ቧዕ፣ ግደፈና፣ ግደፈና። እዋ፣ ንዝኾነ ርጉም ሰብሲ ውሽጢ ጻዕዳ እዩ ገለመለ ትብሎ? ቃላት እኮ ዝዓርከይ ናይ ልብኻ ኢኻ ትዛረቦም። ደሓር ከኣ እኮ ዘረባናን ግብርናን ውጽኢት ኣተሓሳስባና እዩ። ንኣርሴማ ልባ ጻዕዳ ተልክያ ደኣ እሞ ንባዕልና ንዓና ደኣ መልኣኽ ትበለና እምበር እንታይ ደኣ። ምርዳእ እኮ ኣብይና ሕጂስ እንታይ ኢና ንብሎ ወደይ? ሕራይ ኣብ መወዳእታ ኸ እንታይ ተባሂልኩም? እንታይ ክንረዳዳእ ደኣ? ተባኢስና እንዲና ተፈላሊና። ኣነ ብዛዕባኻን ብዛዕባ ንያትን ንዛረባ፣ ንሳ ኸኣ ብዛዕባይ ትሕጭጭ። ኣታ እዚኣ እኮ ማራ እያ ሰራ። እንታይ ኢላትካ ንዓኻኸ? ኣታ ገርመካ እኮ እዩ። ጉዳይካ ግበር፣ ብዛዕባ ሄርሜላ ሕሰብ፣ ኣብ ዘይጉዳይካ ትእቶ እኮ ኢላትኒ። እሞ እንታይ? ዋላ ሓንቲ ተረዳዳእኩምን ማለት ድዩ? ኣታ ምዚኣ ዶ ምርድዳእ ኣሎ ኢታ? እንታይ ዓይነት ፍንጤ ጋርያ እኮ እዩ ገሪሙኒ ዘሎ ኣነ። እንታይ ደኣ ኢና እሞ ክንገብር? ንሰናይ ክነግሮ ኢላ ክንደይ ሓፈጠቕ ትብል ዘላ። ዝዓርከይ፣ ንሰናይ ባዕልና ቀዲምና ምንጋር ይሕሸና። ምኽንያቱ ተቐዲማትና ንሳ ዝኸፍአ እዩ ክኸውን። ባዕልና ክንነግሮ? ኣረ ዓርከይ፣ ንሳ ባዕላ ተነጊራቶ እኮ እቲ ኩነታት መሊሱ እዩ ክኸፍእ። እሞ ደሓን፣ ምስ ንያት እሞ ክንዘራረብ እንታይ ከም ንወስን ጽቡቕ ጌርና ክንሓስብ። በቃ ጽቡቕ ዝዓርከይ፣ ንስኻ ግዜ ኣይትውሰድ። ቀልጢፍካ ንያት ንገራ እሞ፣ ኣዎ። ሽዑ ሓደ ንገብር ዝዓርከይ። ከምኡ ኢኻ ሓይሽ ታዲያ። ከምኣ ንገብር። ምስ ንያት ተራኺብና ነይርና። ገጻ ከመይ ደሓን ዶ ኮይና? 10 ግዜ ደሓን ድያ ኢልኪ ትሓቲ እንታይ ዘባእስ ነይርኪ? ኡፍ፣ ሄሪ፣ ንድሕሪት ኣይትምለስና። ኣብ ጥፉእ ኣይትዛረብ ክፉእ እኮ ተባሂሉ እዩ። እንታይ ዋጋ ኣለዎ እዩ ሕጂ ብዛዕባኡ እንተዛረብና? ኣቲ ናይ ዝፈጸምክዮ ጌጋ እንድዩ መሰላ ንዓይ ዘረኻኽበለይ ዘሎ። ዋ፣ ሓቀይ ዶ ጸጋ ሓፍቲ ክትኾኒ ኣለኺ? እንታይ እዩ ዘረኻኽበልኪ? ልዕሊኣ እኮ ኣነ እየ ተሃስየ። ብሰንክኺ ምስ ንያት ተባኢሰ። ብሰንኪ ናትኪ ሕማቕ ጠባይ ከኣ ንሓፍተይ ከሲረ። ዋ፣ ሄሪ፣ ኣፍቃሪየይ ክንዲ ዝተመንጠልኩ ድዩ? ንዓይ ትድንግጽለይ ዶ? ንዓይ ገዲፉ እኮ እዩ ኣብኣ ከይዱ። በዳሊኺ እኮ ሰናይ እምበር ንያት ኣይኮነትን። ንሳ እንታይ ዘይገበረት? ምስክነይቲ ናይ ኣዕሩኽ ከም ዝነበርኩም ከማን ሕጂ ቀረባ ግዜ እያ ፈሊጣ። ንዓይ ጠሊሙ ናብ ንያት እዩ ከይዱ። ኣነ እንታይ ስለ ዝጎደለኒ እዩ ናብኣ ድኸይድ? እንታይ ዶ ወጸኒ እዩ ንዓይ? እንታይ ፈሊጠ? ኪዲ ሕተትዮ ንሰናይ። ዘዝሓዝክዎ ሰብ ንዓይ ትምንጥለኒ ኣላ። ትፈልጢ ኸኣ ኣብ ህይወተይ ናምበር ዋን ጸላኢተይ እሳ እያ። ንሳ ትፈልጦ የብላን። ሰናይ ባዕሉ ለሚኑ ፈፈው ኢሉ ርጊጽዋ። ንሳ እንታይ ዘይገበረት? ባዕላ ትፈልጥ ክፍእቲ። ክፍእትስ ኣይኮነትን። ማንም ሰብ ርእዩ ዝምስክሮ ጽባቐ እዩ ዘለዋ ሓፍተይ። እሞ እንታይ ድዩ ጸገማ? ጨው እኳ እዩ ዘይብላ። ጨውን መን ከሊእዋ? ብነብስኺ ደኣ ጸሊእክያ ኮንኪ እምበር። ኣነስ እንዴት ትብርሃኒ። ከምዚ ናይ ኣወዳት ሕንይታ ገለ ዘለዋ ኮይና ትስምዓኒ። ካብ ኣዋልድ እኮ ኣወዳት እዮም መሓዙታ ዝበዝሑ። ዋ፣ በቃ ንሰብ ተጸሊእካዮ ኩሉ ዘይናቱ ኢኻ ትቦ። ኣብ ምንታይ ክውዒላ እያ እዚ ኩሉ ተርግፍላ ዘለኺ? ኣቲ ኣብ ምንታይ እኮ ዘይትውዕል? ጽላእን ቀብዛር ዝኾነት እኳ። ኣርሴማ፣ በቃ ይኣኽላ እዛ ጓል። ገጻ ኣባላሺኽያ ጸሪፍክያ። ሕጂ ይኣኽላ በጃኺ። ዓይኒ መዓረይ፣ ናይ ስጋ ወስደኪ ኣሎ። ንሳ እኮ ልበይ ኣባላሽያቶ ከይዳ። ዋ፣ እንታይ ደኣ ሞባይል ገለ ትሕዚ? ኣሰልችየኪ ዶ ኾን ዘለኹ ማለት? ማራ ኩሉ ዕላልኪ ምኒን ኮይኑ። ምጽራፍ፣ ዘየድልየካ ምዝራብ፣ ኩሉ ነገርኪ ምኒን በቃ። ምስ ዶ? ነቲ ዓቢ ቆልዓ ሓረኺበ ነይረ። መን እዩ ዓቢ ቆልዓ? ኣቲ እሱ ሰብኣይኪ ነበር። መን እዩ? እዋ፣ ክንደይ ሰብኡት ድዮም ነይሮም ከ? ኣርሴማ፣ ማራ ትሰልችውኒ ኣለኺ፣ ጥዑይ ተዛረቢ። ነቲ ዳናይስ ረኺበዮ ነይረ። እሞ ከምኡ ደኣ ዘይትብሊ ስቕ ኢልኪ ሃለውለው ተብልና። እሞ ብዛዕባ እንታይ ዕሊልኩም ደኣ ኣይትብሉን ዲኺ? ናይ ክልቴኹም ጉዳይ ንዓይ እንታይ ይምልከተኒ? ዋ፣ ይምልከተኪ እምበር፣ ኣነ መሓዛኺ እሱ ኸኣ ኣፍቃሪኺ ነበር። ውይ፣ ይኹነልኪ ሕራይ፣ እንታይ ዕሊልኩም? ንሰናይ ከይትነግርዮ ኢሉኒ። ሓቁ እንድዩ እሞ። እንታይ ኢልክዮ እስኺ ደኣ? ኣይትወካን እዩ ክነግሮ እየ ከኣ ኢለዮ። ንስኺ ግዳይ ናይ ቴሌፎን ናይ ሰናይ ደይትብልኒ ጠፊኣኒ። ንሰብ ክተባእስን ክተናግርን ኢለስ እባ ይበክን እየ። ዋ። እወ ይበክን እየ። ዋ፣ ሄርሜላ ክትብልኒ ኢኺ። ህይወተይ ፋሕፋሕ ኣቢሎሞ ድዮም? ህይወቶም ከኣ ፋሕፋሕ ከብሎ እየ። ሃኒቱ፣ ከመይ ገጽኻ ደሓን ዶ ኾንኪ? ዋ፣ ሕጂ ደኣ ደሓን እየ። እንታይ ቁስሊ ከለኒ? ዝኾነ ግድ ንራኸብ ኢለ ስለ ዝረበሽኩኺ ሶሪ፣ ኣይትሓዝኒ። ጸገም የለን ኣረ ሓወይ። ናና ዕድል በጃኻ ኢለካ ስኢሉ እዩ። ብሰንኪ ሓንቲ ስዕመት ስኢልና ኮለል ንብል ኣለና። እንታይ እሞ ክንገብር ኢና? ነቲ ጌጋ ክንሽፍን መሊስና ካብ ጸገም ናብ ጸገም፣ ካብ ጸገም ናብ ጸገም ንኸይድ ኣለና። ዕድል እዩ በጃኺ ኢለኪ። እንታይ ከሎ ሓድሽ ነገር? ዳናይ ንኣርሴማ ከም ዝረኽባ ገይረዮ ነይረ። ዳናይ ከ ፈሊጡ ድዩ? እወ ፈሊጡ። እዋይ ንያት ተዋሪድኪ እንዲኺ ደኣ። ሕጂ ናይ ምውራድን ደይምውራድን ደይኮነ ናይ ፍታሕ ኢና ንዛረብ ዘለና። ከመይ ጌርና ንፍታሓዮ? ኣታ ኣሪ ኣነ ሕማቕ ኣለኹ። ብምንታይ ከም ዝፍታሕ እውን ንዓይ ገሪሙኒ እዩ ዘሎ። እንታይ ኢና ክንገብር? ዳናይ ንኣርሴማ ረኺብዋ ነይሩ። ሕራይ እሞ እንታይ ደኣ ተባሃሂሎም? ከረድኣ ኢሉ እዩ ከይዱ ነይሩ። ግና ከይተሰማምዑ ተመሊሱ። ከመይ ኢሎም ክሰማምዑ? ምስታ ቆልዓ ዶ ምርድዳእ ኣሎ እዩ? ኣታ ከመይ ዝበልዋ ነውራም ድያ መሲልካ? ንሰናይ ክነግሮ ኢላ መዓት ዕግርግር እያ ገይራ። መወዳእትኡ ምስ ዳናይ ከማን ተባኢሳ። ዳናይ ከኣ ምስኪናይ፣ ለኪምናዮ ምሽ? እሱ ደኣ ዓርክና እንድዩ፣ ይሕግዘና እኳ እዩ ደሎ። ንሰናይ ከኣ ክትነግሮ እያ ማለት እዩ። ወይ ኣታ ኣሬ፣ እንታይ ኢና ክንገብር? ኣነ ንሰናይ ማራ እየ ዘፍቅሮ። ብዘይ ሰናይ ከመይ ገይረ ከም ዝነብር ኣይፈልጥን እየ። ኣነ ሓንቲ ፍታሕ ልብላ፣ ኣርሴማ ከይነገረቶ ከላ ዳናይ ቀስ ገይሩ ይንገሮ። ዳናይ ይንገሮ እየ ድብል ዘለኹ ኣነ። እውይ ኖ ኖ፣ ዳናይ ክነግሮስ የብሉን። ከምዚታት ነገር ከኣ መመሊሱ እዩ ዘሕርቖ። እሞ እንታይ ባዕልኺ ትነግርዮ? ባዕለይ ደኣ ከመይ ገይረ? ነዛ ገጹ ክርኢ ከማን ዘሰክፈኒ ዘሎ፣ ሜሳ ኸኣ ቺት ገይረ ኢለ ክነግሮ። እሞ እንታይ ደኣ? ዳናይ ኣይንገሮ ተልክስ ሕራይ ካልእ ፍታሕ እስከ ኣምጽኢ። እሞ ንስኻ ተነገርካዮኸ? ጥዕይቲ ዲኺ? ኣነ ባዕለይ ከይደስ ኣፍቃሪትካ ስዒመያ ክብሎ? ዋ፣ በጃኺ እስከ ግደፍና ደይኮን ኣይትሕሰቢ። እሞ እንታይ ደኣ ክንገብር ኢና ወደይ? እታ ፍታሕ ከምዛ ዝብለኪ ዘለኹ እያ። ዳናይ ቀስ ገይሩ ኩሉ እቲ ጉዳይ ይንገሮ። ኣታ ኣሮን እንድዒ እንታይ ከም ዝሓስብ እንዲሞ ጠፊእኒ። ኩሉ ሕውስውስ ኢሉኒ በቃ። ኒቱ በጃኺ ግዜ ድበሃል የብልናን። እዛ ቆልዓ ባዕላ ተነጊራቶ ነገራት መመሊሶም ከም ዝገፍሑ ክትፈልጢ ኣለኪ። ኣታ ኣሬ እንድዒ በቃ ገጽ ሰናይ ምርኣይ የሰክፈኒ ኣሎ። ምስ ሕመቕና ኢና እኮ ዘለና። ኢሂ እንታይ ኮንኪ? ውሽጠይ ስለ ዘይነጽሀ ኣብ ቅድሚኡ ኮፍ ክብል ከለኹ በቃ ገለ ነገር እዩ ዝጸዓነኒ። ደሓን ኣምላኽ ንመን ኢልዎ? ደሓር ከኣ ሰናይ ኩሉ ጌጋና ተረዲእዎ ይቕረ ይብለልና ክኸውን እምበር። ሰናይ እኮ ኣዝዩ እዩ ዝኣምነኒ። ካብ ንዓኺ ብእምነት ክጥርጥር ነብሰይ ክጥርጥር ይቐለኒ እዩ እኮ ዝብለኒ። እሞ ብጣዕሚ እዩ ዝኣምነኪ ማለት እዩ። በዓል ንስኻ ኣጋጊኹምና እምበር እምንቲ እየ ነይረ። ኣብ ፍቕሪ ኩሉ ግዜ እምንቲ ክኾን ማማ ኩሉ ግዜ እያ ትምዕደኒ። ንዓና ስድራናስ ከይትጋገዩ እንድዮም ዝብሉና። ዳሕራይ ከኣ እኮ ሰብ ማለት እኮ ተጋጋያይ ማለት እዩ። ካልእ ወላ ሓንቲ ትርጉም የብሉን። በጃኻ። ኒቱ፣ እንታይ ዘጉደልኩልኪ ነገር ኣሎ? ደይትነግርኒ ኢኺ? ኢሂ፣ እንታይ ኣጉዲልካለይ ኢለ ድየ? እሞ ሕራይ ከም ቀደምኪ ኩንለይ። ማራ ተቐይርክኒ ኣለኺ። ከምኡ ተሰሚዕካ እምበር ኣነስ ኣይተቐየርኩን። ከም ቀደም እየ ዘለኹ። ኣብ ዝተራኸብናሉስ በቃ ስቕ ስቕ። ስቕ ይበልና፣ ናለና እንዶ ናለ። ኒቱ፣ ብዛዕባይ እንታይ ዝሰማዕክዮ ኣለኪ ድዩ? ብዛዕባኻ ደኣ እንታይ ክሰምዕ? ወላ ሓንቲ። ምናልባት ሰባት ከባእሱና ኢሎም ዘየለ ሓሶት ተዛሪቦም ከይኮኑ። ዝረኸበኒ የለን። ወላ ረኺቦም ተተዛረቡኒ፣ ኣነ ንዓኻ እየ ዝኣምን፣ ንዓኻ እየ ከኣ ዘፍቅር። እሞ እንታይ ደኣ ኮንኪ ትፍቕሪ? ክነግረካ እንዶ ፍቕረይ። ሓንቲ ሙቪ እንድየ ርእየ፣ ክነግረካ እቶም ፍቑራት ብጣዕሚ ድንግጽ ኣቢሎምኒ። እንታይ ድዩ ኣጋጢሞም? እቶም ፍቑራት ብጣዕሚ እንድዮም ዝፋቐሩ፣ ከደንግጹኻ ኣብ መወዳእታ እንድዮም ተፈላለዮም። እንታይ ከ ኣባኢስዎም? እታ ጓል ሓደ ወዲ ኣጋግይዋ ቺት ገለ እንድያ ገይራ፣ ግን ብጣዕሚ እዩ ኣጣዒስዋ። ከመይ ቺት ገይራ ማለት? ከይተረድኣስ ምስቲ ወዲ ጌጋ ፈጺማ፣ ግን ካብቲ ጌጋ ዝፈጸማ ኩሉ ግዜ ገለ ትሒዛስ ወላ ሓንቲ ድቃስ የብላ። እታ ጓል ካብ ንግሆ እስካዕ ምሸት ክትነብዕ እያ ትውዕል ነይራ። እቲ ወዲ ቺት ከም ዝገበረት ምስ ፈለጠ ድዩ ገዲፍዋ? እወ፣ ሰባት ነጊሮሞ ገለ፣ እሱ ኸኣ ገዲፍዋ። በቃ ኣብ ድሕሪኡ ህይወታ ፋሕፋሕ ኢሉ። ክተደንግጸካ እታ ጓል። ሓዳሽ ድያ እዛ ፊልም? እወ፣ ክገድፋ ግን ኣይነበሮን። ብኻልእ ሓንቲ ዕድል ሂብዋ። ኣብ ናቱ ኩነታት ኣቲኺ ክትውስኒ ትኽእሊ ኢኺ። ኣመና ዝኣምናን ዘፍቅራን እንተኾይኑ ግድን እዩ ክህሰ። ኣነስ ኣደንጊጻትኒ። ዘይጋገ ሰብ የለን። ብኻዶ ካልኣይ ግዜ ዕድል ሂብዋ። ኣርእስታ እሞ ንገርኒ፣ ክሪኣ እሞ ብድሕሪኡ ዲስካስ ንገብር። ኣርእስታ? እወ፣ ኣርእስታ ንገርኒ። ነፍቃሪተይ ዝተንከፈት ፊልም ግድን ክሪኣ ኣለኒ። እዋይ፣ ኣርእስታስ ረሲዐዮ። እዋ፣ ሕጂ ዶ ኣይኮንክን ርኢኽያ? ከመይ ጌርኪ ትርስዕያ? ሞባይልኪ ኣላ ድያ? ውይ፣ ሶሪ፣ ደምሲሰያ እየ። ደሓን በሊ፣ እሱ ግደፍዮ። ተዋሳእቲ ከ በዓል መን እዮም? ኣይፈልጦምን እየ፣ ሓደሽቲ እዮም። ዋ፣ ኒቱ፣ እዚኣ ደኣ ርኢኽያ ዶ ኣይኮንኪ? ሓሊምክያ ኢኺ፣ እዚኣ ናትኪ ፈጠራ እያ፣ ምሽ? ዋ፣ ኣታ ርእየያ እየ። ብዛዕባ ሕጸ ከ እንታይ ሓሲብኪ? ሕጸ? እወ፣ ምሽ ተዘራሪብና ኔርና? እንታይ እሞ ብዛዕባ ሕጸ? ለንቅነ ብጣዕሚ እንዲኺ ሕማቕ ደለኺ። ብዝኾነ እቲ ሕጸ ንመዓስ ንግበሮ? ሰናይ ሓወይ፣ በጃኻ ንጽናሕ፣ ቁሩብ ግዜ ንወስኽ። እዋ፣ ምሽ ተሰማሚዕና? ንምንታይ ኢና እሞ ግዜ ክንውስኽ? ንሕጸ ዝህወኽ የብልናን። ንእሽተይ ግዜ ንወስኽ። ንምንታይ ኢና እሞ ሕራይ ግዜ ንውስኽ ዘለና? ንኣሽቱ እንዲና ዘለና፣ እንታይ ዘህወኽ ኣለና? ንኣሽቱ ምዃናስ ሕጂ ተረዲእኪ? ንምንታይ ግን ዘውጻእናዮ መደብ ኩሉ ፋሕፋሕ ተብልዮ ኣለኺ? ሰናይ ካልእ ኣይኣኽለን፣ ተጨንቐኒ በጃኻ። ላላሊ።